أرست زينة أب ورداتات رايا جرجرن رايا عزبون أب سرحة لمعات مسنو عدت تساليتو أب زوصلو كرامات 4 مليون فلسين مدلاو يسرح كم زلوت حبيرو كابي وصارما أمريكا بلعلي چاينا امبيراتوز نبرت قرص ناب 8 ميتاوي كم توردو افليطا سلام كما يتعلق كرات تملكتي تلفزيون تግራይ انه حدا ساعات زحرنا يوم زيناتات حيزه قريب له زيناتات الساعات بممرح انس فازغ عسبي مدام ملكت ቋንቋ لمصحاي حاغوس مساهم صنحت كلونا كسام وداتام سناصنهم تكتاتلو بخبري عديمه فلما حصرت حبريتاتات زعلتينا كنقدم هافتو قبرو كقربلنايو ناو كسغركم يمسجن تسفازغي سلام طعنا هبلي زخوركم تملكتنا نزعل زحرنا يوم حصرت زيناتات حيزه قريب له نمكتتالكم عديمه فلما هاجراو ملقا فتنا 12 خفلي كاب 23 سنه كساب 8 حمله 2017 عام تمرت كم زوهاب بيرو تمرت تግራይ فليتوم ابزي فتنا بورقت زفتنو تمهارو تفطرو ساينس كاب سنه 21 كساب 22 2017 عام تمرت كمون تمهارو محبراو ساينس كاب سنه 29 كساب 30 سنه 2017 عام تمرت ناب زفتنو يونيفرسيتي كاتو يوميلو اب محبراو درغصوم ببينه مرب مالتون بأونلاين زفتنو تفتنتي كاب منبر جزءهم بمعلتون دات ملالسو أبستمدولو بمفتن مأخل كفتون مخانم قليتهم أبز مدايا ملكيتهم إيجنسي مرقات صريت تمرت تقراين هاقراوي آقل قلوت مزنان فتنان تمرتن زرزر حبريتا بتخطاتا لكم زقربو زقلسة بيرو تمرت تقراي أبزن استهريفا نزلوا 50 كلتن معلتات تمهارو قبوء مدلاو كتقبرون كلو محبر سب تمرتون نتفتنتي دقف كقبرن تسويهم انت نقصل اب امريكا زنبرو اي تحقوس سيوم مسبعلت غزኦም ويزرو هيوت تسفاين اب كباب واشنطن زنبرو عرقتومن جگانو تگادلت كينا غدات كينات الكتريك موتور تشكركرتي بحجز هبوم حجز تگبرلم جگانو حربنياتات بوغونم استگبرلم حجز بممسغان از عدل زي بصحوم كالوت حربنياتات قصالنت حجز كگبرلم صويعم ايت حقوس سيوم مسبعلت غزኦም ويزرو هيوت تسفاي 10 موتور كالوت قدسات وغنات دما حد موتر بحجز أبركيتهم بدمرو لعلي 1 مليون بر وصان بمقبارن 10 حدا تقادلت قدات كينات حجز غيرهم نتن موتر زركبو توكالي ايت حقوس سيوم زغونو ايت قبر مسقل قبر غرغس كم زغلصو ايت حقوس كاب مسرتي ماتس احد كوينوم نجغانو تقادلتي استفلالي حجزاتنا قبرو كم زمصون نايزي مقصلتا دما بإلكتريك سرحه موترات محجازهم غليصوم وانا كايد سرح ماخل حويتن حكمنا نفولي حربنياتات تግራይ تگادلاي ارአያታት ደሰ اب امريكا زنبرو تگارو دياسپورا نجگانو تگادلت زگبر وحاجز بمسگان ካልኦት ወገናቱን እዚ ሰናይ ተግባር ክስዕቡ ወሓቲቶም ከም ጸብጻብ ይብራህም ባይ محبر ترادو قدست أرسيما بالعلي 500 شح بر وصاي اب ماخل معقبت بيت تمرتي مايلومين مقله نزركبو تمزابلت زوبا معراب تግራይ حجيزام اتوم حجز تگبرلم تمزابلتي صقموم زلاقنت كفتح جيزام محدار تግራይ مس ادرادر تاكلات بملزاب ناب مربتهم كملسوم صويعم بسنكين ناب مربتنا زي مملاسنا للعلي 10 عامتات اب كبيد عصبو وديقنا لنا زبلو توم تمزابلت وغنات منجست فيدرال نتكبراونت توعلي اقالبو هيبوكسر حلو حاتيتوم ابو منبر محبر ترادو قدست أرسيما ممهر بركت فسايه بمغنيات هايمانوتاو بعالات العلاقن كاب زباخن هافتي اب استصقمو وغنات حجز كوعل اللويلوم اتحبابري كيد سراح محبراو قداي كفله كتما حادنت ايت تفرات شومه محبر قدست أرسيما ببوانون تمزابلت وغنات تگبرو زلا سبع حجزات بمسغان تمزابلتينا بمربتهم كساب زملسو كالوت سب هافتون نزي سناي تكبار كسعبو تلابيوم كم صبصاب مرهاو تصفاي
حزدما أب كيدي زوعلة ترتارين أب زملك الزعبا كنسجر أب كفلة كتما عيدر مقالة نحنتن استي بخارا وجي تسويرو تسنحة من النتو زي تفلت ترتاري دحرز تجبر كتتل بوليس أب كوتصر كم زوعلو بيت صحفة بوليس تا كفلة كتما فليتوم تبداليت قال عسرة عامة استي ميازي 10 كل تشحن 10 عامة مرت أستاذ 3 ساعات مشت أب سرحام سيان أب جزء تملس تترتار تخطاتيلو جزء دفيو بمئتاو فتنس أوتاو عمس انت كايدلا عرسان مكل خال أبت فتن اللؤوان أب أفلب حويسو بشدشتك في الأكالاتا بخارا وجيو موبايل حيزو تسويرو مسنحو بوليس كفلة كتم عيدر جليسوم تترتارين تخطاتلي 10 معلتات بتكنولوجي تدقف مصراي دحر مكياد تترتاري مس اكزيبيتو أب قصصر كوعل كم زجبر فليتو يبل بوليس كفلة كتم عيدر أب زل أخو حبريتام ጉጅለ ሰብ ሞያ ሕክምና ፖላንድ ኣብ ሓፈሻዊ ቅድስት ማርያም ኣክሱም ነፃ ወፍሪ ሕክምና ዓይኒ ሂቦም ካብቶም ነፃ ወፍሪ ሕክምና ዓይኒ ዕድል ዝረኸቡ ካብ ወረዳ ናዕዴር ጣብያ መታኸሎ ዝመፁ ኣይተ ኣስገዶም በርሀ ንልዕሊ 10 ዓመታት ምርኣይ ከም ዘይከኣሉን ድሕሪ ዝተገበረሎም ሕክምና ግና ብርሃን ዓይነይ ተመሊሱለ ኢሎም እቲ ካብ ሚያዝያ 27 ክሳብ 30 2017 ዓ.ም ክወሃብ ዝፀንሐ ነፃ ወፍሪ ሕክምና ዓይኒ لعلي 5200 وجنات مرمرة كم استجبر اللوم توم 210 وجنات دما متبحتي كم استخايد اللوم التحبابري في الحكم النعيني حفشة هوسبيتال قدست مريم مقسوم أيت حجوس بين جليسوم كم سبب ركب هزبي حفشة هوسبيتال قدست مريم مقسوم نلعلي 13 شح زخونو كابت شعان تورحيك ساب 59 ورحي عدمة زلو هزانات وفري كتابة مكلاخ الحمام نفيوك سالت إيلو بيت صحفت عنا كتما عدقرات معقوبة مزابل تزركبو هزانات حويسون نلعلي 13 شح زخونو كابت شعان تورحيك ساب 59 ورحي عدمة زلو هزانات وفري كتابة مكلاخ الحمام نفيو نمسلات مدلواتو كم زوجنا بيت صحفت عنا كتما عدقرات فليتوم كاب شدشتا قنبت كل التشحن 17 عامة مرات جميرون انتقطاتالي 10 معلتات زواب وفري كتابة مكلاخ الحمام نفيو عدميهم كابت شعان تورحيك ساب 59 ورحي زخونو لعلي 13 شح حسانات أبي معقوبة مزابل تحويسو زسالت وفري كتابة نسب مويات عنان مدارك تأكلاتن جنزابة معبي سلطنات وهيبهم حلافيت بيت صحفة عنا كتما عدقرات سيستر مريم آدم حمام نفيو أبهس أونتي لعل رسني مقيحن من بعن عيني سعالن أفنجات أرر مبالن ملكتات بمجمر كساب موت كبصح زق الحمام كم زخونه بمقلاص سب مويا مس مدارك تأكلات بمخان قدمه مدلاو موغانو جليسن كم سبساب هفتاي بحرم كاب وطاي بريزيدنت أمريكا دونالد ترامب باكستانن هندن كوينات دون مبال كم استسمع مع جليسوم تن هاجرات كينات بمول نتن بهتصون دو كبلا أبسم مع مبصحن زجلت BBC دونالد ترامب زود سيت بأمريكا تما أخيلو ككايد زت أنحن نوح زر الربي مبالهم حبيرهم مكتلك قدماء منستر باكستان هاجرهم نلا علاونتا أبواق عداقا كيتوت كله جزء نسلام ندحن نتن تزوبا كمتكالس جليسهم نسم مع الدو مبال كلتين هاجرات زرقاقتو صحفي قدايات وصاهندون وقت أو مبالو أفليتهم أب قداي كاشمير ننوح زبل أوان كوات أتصاعد زنحا هاجرات هندن باكستانن أب كبيد كوينات مسنحن زذكريم كبرات تملكتنا نزعل الزحرنا محط صرت زيناتات زيوم نيرم نمكتالكم أزينا نمسكن مسحط صرت زيناتات زعلت لما هفت جور حبيركم تنحى حزين أب مسارحتي تسفاز قعسويك ملسكم سلام مسارحتنا هافتو قبروه بمسقان حضر ما بزرزرنا ونريهم زيناتاتنا كنسجر أبزاز الكرامات زيتكلو هاستات 4 مليون فلسطات نمدلاو يسرح كمزلو بيرو حرشان هافتو فترون تقرأ فليتو وتبيرو محوي هافتو فترو كابك عندي مدبات زغطسو لسلسة وارح كمزغونيو زحبر هافتوم قبر يوهانس تخطاتي الولو
سعبين لو تكون عتايرن تزامرتي صلواتاتن نمقلال هفت تفطرو مسرز زغبره لمعت حرشا مختال اقداسيلوم تلمي حدميت معلتي بير حرشان هفت تفطرونا ملكيتهم مسطابي انا صاني حز زغبرو مكتل حلفه بيرو ايت عالم برهان هاريفيو لو تكونات عير عري زتقعنا وي حيال زناب وي بطعم درقي وحج استفلالي بلعت زرئ له خناتات يزني سلازي حدا زي بطعم تقلاعي زغبرنا خناتاتي كالاي تግራይ 9% تدرق مالت طل حصلات الله مالتي سلازي ناي طل حصلات انتهاليو ان ني لو تكونات عيرو انتقلاعي انتخينكا ناتشورال ريسورس وي تفطر هافت مسارة زغبره المعت حرشانا مرقاص قداينا موتن حيتن قداي محواي هفت تفطرو تخروت كاب زسرحلهم مدوات حدميت معلت مخانون مكتل حلفه بيرو قليصوم زي ابز حلفه 6 شهور حون بوفرن بستفلالي بروجكتاتنا سرحنا مصانا سرحت له زوم كلهم سرحتي موداتهم وي متقلل سختيام بناي حملو هاي مع سرحتنا تخرت مغبار يزخون زلو سلازو زني حملو هاي مع سرحتنا دما حمشت وسنتي متات إلنا زقمتنا أنفتات الله تحنتي ياو تزلو دني تزلو مفاسس ناي محلا وصراحة طبق حالبا خلو ناي مغبار صراحة تخلت قرنا نقيل الزبلي كالاي ياو مخلال زملكتون تمفاساتنا دنتاتنا بمخلال لبينا او تحت مريت زلو دني كوص ناي مغبار صراحة تخلت نغبار الزبلي سالساي او زغودله ناي متكال صراحة دي زي بوانانت اغروف ناي فورستر صراحة تخوني خليو ناي فرامر صراحة تخوني خليو ناي كتما صبا خوني خليو سلازي فولي ربرب ابتخلا صراحتنا تخلت نغبر كم زلنا سلازي ترابعيتي عودة تخلت ناي زقصال 3 ورحي بقندو لمعت كنكنن هافت فطر خوينو او زي دما ياو مفصام مدبات حملو هاي لمعت يخون الله مالتي زاقيد استات 4 مليون فلسطات كم استدالو زغلصو ايت عالم برهان ابا وشتي حدميت معلت دما نز زخون قدما مدلاو كنوغنينا يلوم 4 مليون زخونو تفلالي عينت فلسطات تفلسنا لنا سو نزي زخون بوتا تداليولو ግን ድማ ነዚ ዝኸውን ጠላዕ ቀብቲ ስትራክቸራት ጉድጓድ ኩኩዓት ሶስ ድኹዕ ክግበረሉ ስለዚ ተኽሊ ናይ ምዕባይ ስራሕ ተኽሊ ምትካል ኣይኮነን ተኽሊ ምትካል ሓንቲ ኮምፖነንት እያ ተኽሊ ናይ ምዕባይ ስራሕ ተኽሊ ክነዕቢ ተኾይና ከዓ ቅድሚ ተኽሊ ክንሰርሖም ዝግበአና ፓኬጃት ኣሎ እዋን ተኽሊ ክንሰርሖ ዝግበአና ፓኬጅ ኣሎ እን ድሕረ ተኽሊ ክንሰርሖ ዝግበአና ፓኬጃት ኣሎ ሶ ዞም ፓኬጃት እዚኦም ብምምላእ ኣቢልና ቤዚካሊ ተኽሊ ምትካል ተይኮነስ ተኽሊ ምትካል ጥራሕ ተይኮነስ ተኽሊ ናይ ምዕባይ ስራሕ እውን ትኩረት ጌርና ንስራሕ ዝብል አንፈተ ቀሚጥና ኣለና ዝርካው ደኒ በአግባቡ ናይ ምጥቃም እን ዝርካው መማረጽታት ናይ መቅራቡን አካል ትኩረት ናይ ተን ሓምለዋይ ስራዓትና ጌርና ንራባረበሉ ዝብል ዘቀመጥና ይኹነታት ይዘል ምሕዋይ ሃፍት ተፈጥሮ ዘረጋገጽ ዝተተኸሉ ፈልስታት እንተዓቢ ምዃኑ ዘገለጹ አይተ ዓለም ብርሃን ሃሪፈዮ ነዚ ንምርጋጽ ዋንነት መሰረት ዝገበረ ስራሕቲ ሓምለዋይ ልምዓት ክሳለጥ ምዃኑ አብሪሆም ክሳብ ሕዚ ዘልማዕናዮም መፋሳትን حزن المعم زلنا مفاساتون بزلاقنت كلهم عتخينم واننت يحلو مينا نزلنا واننت مالت تودوا حبر السرا محرات اي مفاس حبر السرا حري حلو نازل انفت قميطنا زاقد 535 ناي تفاسس حبر السرا محرات استابلش وديبنا اينا صوتن محبرات ساتن حدا سوانا ناي تنفاس يخونالو سو خا اخرى خو ازخلا تطقمنت يرغاغص الله مالتي قال اي نتمفاسس حلو كنكون قصال المعاتون تماساسالي بناتينت سمعيت كسر حلو زخلا خنتات كفطر يخلي يزول انا وسيدنا زلنا مالتي كاب زحلف عامات زحشأتوت نخرخبو قدم مدلاو هيو غونو كم زلو حارستوت وردا زانا حبيروم بحفشاه قدم مدلاو مفرينت نمغمغام اب كتما زانا وعلى تساليطلو ملس ابارز لا ሆጸብጻቢው ገብረ መስቀል ኪሮስ ዋሪድ ወሎ حارستوت وردا زانان سمويا حرشان استساتفلو وعلا مسسان مفرينت مدنفع كل مداو مأتوتنا نموحاس بهراو هلونانا بزبل مرح حساب عبا كتما زانا مدرخ تساليتو تساتفتت مدرخ زخونو حارستوت كم زبلو اتوعلا مفرينت عمدلاو معراف حدشتي عسرار حتات حرشا بمتقتاو مرتن مسسان بزخلي سرح مهلاون عبا زغصل زبان مرتي زحشأتوت نمركا مدلاو غيرنا اينا يبلو سلاسون جمرنا لنا مدغريات قلبون تقلبنا لنا أنا نوع عليه كل التقنيات تقريبا له لكن يزيد النجار ونلني مهنياته من خلال تشحن 10 شمنتن أتوت مفرينات عطيفة تفتز نمر الزمن حلف الزمن تخكلني تقواصل يقناص نحنا هنا تنقواصل تلنا جن حي نهرنا نفتي ناي لمعات بالناس اللي زلنا تعاطى في أتوت تدالي له مالك بزح ناي تكبر صراحة الناس رحنا مسكنا هنا نايجي أبنتات أنا علي مدامريا لعد 3 كنتال يستل لعد 3 كنتال تقريبا بفلاي بخلاص ترتودينا كنسرح تزغاجنا
ሓላፊ ቤት ጽሕፈት ዘፈር ቁጠባ ወረዳ ዛና ኣይተነጋስ ጎይቶም ሓረስቶት ምህርትን ምስሳን ዘኽእሉ ሳይንሳዊ ሜላታት ሕርሻ ተላልዮም እታወታት ሕርሻ ብዝግባእ ንኽጠልቡ ዝሓሸ ምድላው ከም ዝተገበረ ይዛረቡ ናይ ሕርሻ መካናይዜሽን ከተኣቱ ኣብ ናይ ክላስተር ምፍሪት ሓረስቶት ዘሎ ናይ ወዳድዋ ስርዓታት ኣብዚ ክተኣታቱ ዝግብኦም ምዝ ተሓይዞም ክተኣታቱ ዝኽእሉ ናይ እታወታት ቴክኖሎጂ ምስ ናይ ኮምፖስት ምስ ምድላው ተተሓይዙ ዝናይ ውግዛል ሓድሽቲ ጠለባት ኣብ ልምዕነት መሬት ኣስተዋፅኦ ዘለዎ ዝናይ መዳበርያ ከምኡ ዘለዎ ዋና ተሕዚሱ ብዋናነት እዚኣቶም ኣብ ናይ መሬት ትሕዝቶን ልምዕነትን ከወስኹ ዝኽእሉ ምህርቲ ከሰስሉ ዝኽእሉ እታወታቱን ኩሉ መረዳእን ምትእማን ጌርና ኢና እዚ መሰረት ተገይሩ ነዚ ብሉ ዝኽእሉ ናይ ቅድመ ምድላው ስራሕቲ እውን ንሰርሕ ኣለና ኢና ኣማሕዳሪ ወረዳ ዛና ኣይተ ሙላት ይሕደቆ ሓረስታይ መፍረያይ ንክኸውን ዘኽእሉ ምድላዋት ይውገን ከም ዘሎን ብሰሙያ ዝግበሩ ደገፋት ተጠናኺሮም ከም ዝቕፅሉን ይገልጹ ጥብ ዝበለት ዝናብ ቀልብ ብምዕቃብ ኣቢልና ብውልቀን ብዝተወደበ ናይ ጠል ምዕቃብ ስራሕትና እውን ምስ ናይ ክላስተር መደብና እንዳተኣሳሰርና ክንወስዶ ክንመርሖ ክነተሓውሮ ዘለና ምዃኑ بدن بمجنزابن مردان كلينا أيمان كل ما رأيه مأتى عرفت إنسان عرفت تفطره عب مفرينات عب زراعتي عب مصنو أو كل ما رأيه نحرشها مدراتنا زتور ده من قد مرحنا ما أعطتنا خلاد الدفع ليتو كثرن كسر حل الناس بالمناطق كم محلات يدلي عب زبان مرتي كل تشحن 10 شمونتن حرصوت كاب تصباينت بمنقاف أفريم تربحت بمخان إلمون دعاء نخرجعوا باكجات حرشة بزجبا كتقاموا كم زلهم أبت مدرخ تحبيرون. Agency Statistics تجري أب سواء حموشتن ورداتات أب زكايرو ده سوام مزناتي بسنكي كوينات أب تعنا تمرتي حرشان قالوا تفتيرهم زلوا ما حبراون كتباون كلولاو كالتفهم ترادي تفتحهم كبير حرجاك في التركم زخيل أم لغيتو. في Agency مستفلالو مدرك تأكلات مدرخ ذات أكايدلو هاي السلاسة يقولون مكيل تخطاتيلو. Agency Statistics تجري زبوا معرب إيروب زالامبسا كمون حمشت ورداتات زبوا دبوب سلمتن كالوتن بكفال أب تحت ورد زلوا كوابتات كي حوسة أب زحلف عمت أب سو عن حمشتن ورداتات أب زكايدو دهسا سو مصنعتي أب تعنا تمرتي حرشان كالوت محبراون كتاون كلولاو تفتيرهم كم زلون زيهم كالتفهم انت زي تفتحهم كبير حادق قايلهم وانا دايركتور Agency Statistics تجري دكتور جبرها وريا جبر جزابير تستخايد دهساس أب كتصل تسرحتي وسان إلهم هاي تقينات بسلا خبيدي بكل نجارنا تحت خيرنا مادي بحرشة تعنا تمرتي بكله بزنا هذا مرداتا توصلنا ملحلي زخون حوري تاريخنا نينا مثل ملكاتهم سيكتر حلفتي سمويا ونينا نازل تناولنا زي كماي نا بوليس نغيره خماي نا بحبي نا بسرح نغيره ذولي عندنا كرو سليت موتات كناتاتنا فليتنا كمينا هنوت زلنا هفتنا ونرينا بجبو مراحي زخون مات مكتل بريزيدنت جزاو من محدار تجري أيتا أماني لاسفا تستجبره ده ساسا ومصنعتي ولا كل كوابي أي شفن بجس زخون حقتات زحزن كم جعينة ساينس ومصنعتي أب كل مداو سرحتي والسان بمقانو منجستون دقاف كجبريلهم تو ساينس أو زخون مردعتا ساينس أو زخون بلان نيوترال ويكاب زخون أدلو أب زخون أبغى بيروح أخوين كخابز استرحت سوّا أبايت هذا المسارتاوي مردعتات نمسا مصنعة المكياد بلان مكياد زخلو تقام تزخونة تكالات يوم تجمر بتعامل صبغيو زي إيجنس زيون زلوا وسجمات نمفتح حفظ جبر زعرون كم جزياو من محدار أبغون نخم لنا سخاتم زلكم سجمات تصاويركم نقدميت صراحتكم كسرحون دقف كنجبرينا اتدهساساو مصنعتي لعل 30 حجزاو تزدهسس قدم حد عمز تخايد دهساسن بمقانو دحري زلو ايكاتتن زبلونه تدهساساو مصنعتي زقربو كيلا ستاتستيكس دكتور هيالو مروص بسنكي كينات طفيوم زنبرو حمامات يرأيلو زينبرو حدشت حمامات تفطيروم مفراينت حرشا قنيسو سرح سنتن سدتن سافيحو بحافشا كبيد قلولاو تفطيرو إلهم تاي مسلت محبراو خناتات لنتلنا ما تندخنتو سنة سرحو بانصار تعنا بانصار تمرتي ماي ناي
ገዛ ኩነታት ታይ ይመስል ልብል ኢና ካብኡቱ ናይ ሰብ ምንቅስቃስ እውን ልብል ኢና ሪና ብፍላይ ቅድሚ ኩናት ዝነበረ ኩነታት ሪኢኻ ክዝለለናዮ ኩነታት ትርኢ ተለኻ መደንገፂ እዩ ሓደ ሓዲኡ ዳታ ላብ ከባቢ 25 ዓመት ንድሕሪት ልመለሰና እዩ ተሳይ ሓደ ተሳይ ክልተ ልነበረ መረዳእታ ልነበረቶ ትግራይ እያ ከዚ ኣብ ገገል እዩ መረዳእታ እንዮ ኣብቱ ናይ ማሕረስ ኩነታት ናይ መርቲ ኩነታት ትርኢ ተለኻ ብጣዕሚ ትሕት እዩና ትግራይ ብዓብዪ ኣብ ትምህርቲ ኣብ ጥዕና ንድሕሪት ዝኸደትሉ መረዳእታ ኢና ኣግኒና ኔና ተጣይሹ ዘሎ ግዚያዊ ምምሕዳር ትግራይ ኣብ ዝተዋሃቦ ግዜ ስምምዕ ሰላም ፕሪቶሪያ ብምሉእነት ከተግብር ኣባላት ቤት ምኽሪ ከተማ መቐለ ፀዊዖም ገብረ መድህን ተወልደ መድህን ብወገን ግዚያዊ ምምሕዳር ክግበር ኣለዎ ዝብሎ በይቲ መደባት እኒአው ሕዚ ተወዚፉ ዝፀንሐ ሓድሽ እውን እናተወሰኸ ብዙሕ ሽግራት እኒአዎ ስለዚ ክንዲ ዝተኸኣለ ህዝቢ ክትሕዝ ኣለዎ ክንዲ ዝተኸኣለ መሓወር ከጠናኸር ኣለዎ ክንዲ ዝተኸኣለ ውደባታት ክትሕዝ ኣለዎ እዚኦም እንትሒዙ ክሰርሖም ዝኽእል ተመዛበልትና ክምለሱ ግዝኣታዊ ሓድነት ቦታና ክምለስ ዝተፀገመ ህዝብና እውን ጥቕሚ ወይ ከዓ ልብላዕ ዝስተ ክረክብ ምስ ቆልዒቶም ኣብ ዝናብ ኣብ ዝተወድአ ሸራ ክትምለሱ ኢኹም እናተባሃሉ ኣብ ዝተወድአ ሸራ እዮም ኮፍ ኢሎም ዘለዉ ስለዚ ብጥምየት ይሞትን ኣለዉ እዮም ተመዛበልቲ ቅድሚያ ንሱ እንተዘረአ ይብል ኣነ ግዚያዊ መንግስቲ ተመሪፁ ዘሎ ግዚያዊ መንግስቲ ናይ ኩሉ መዳርክቲ ኣካላት ህዝቡ እውን ደጋፊ ኮይኑ ቤት ምኽሪ እውን ደጋፊ ኮይኑ ልዞም ዝተረፉና ኣብዛ ሓንቲ ዓመት እዚኣ እቶም ኣብ ዝሓለፈ ዘይተሰርሑ ስራሕቲ ክሰርሕ ትፅቢት ይግበረሉ ህዝቢ ትግራይ እንታይ የድልዮ ብፍላይ መናእሰይ ማለት እዩ መናእሰይ ስደት ይኸዱና ኣለዉ ኣብ ባሕሪ ይጠልቁ ኣለዉ ስደት ዝኸይዶም ዘሎ ስለልሸገሮም እዩ ፀጊሞም መናእሰይና ኣብ ሽግር እዮም ዘለዉ ክሻዕ ኸዚ ዓድማቱ ንኸይኸድ ኣብ ባሕሪ ንኸይጥሕል እዚታት ተዝገብር ግዚያዊ መንግስቲ ፌደራል መንግስቲ ልተን ውዕል ቱቶሪያል ተፈረማ ለምትግባር ድልው ተዘይኮይኑ ግዚያዊ መንግስቲ ቦይኑ ብሓደ ኢድን ጭውጭው ክትግብሮም ስለዘይኽእል ካብ ፌደራል መንግስቲ ድልውነት ክህሉ ትፅቢት ንገብር ተን ውዕል ቱቶሪያ ዘለዋ ነገራት ተጠንቂቑ ክፍፅም ኣለዎ ካብዚአን ወልደን መዘን ልብላ ተልየን ግን ዓብዪ ፀገማት እየን ዝኾና ተሓድነትና ክትመፅእ እንተኾይና ተሓድነትና ሽግር መፍትሕና እያ ተሓድነትና እናዓብየላ መደባትና እናዕውተላ እያ ተሓድነትና ኣብ ኢኮኖሚ ትሰርሕ ኣብ ማሕበራዊ ትሰርሕ ኣብ ፖለቲካዊ ትሰርሕ ፀላእን ትመፅእ እውን ትሰርሕ ስለዚ ሓድነትና ኣጠናኺርና ክንከይድ ይግባእ እቲ ህዝቢ ሓድነት እንተሃልይዎ ኩሉ ነገር ሰላም እንተሃልዩ እውን ሓድነት ኣሎ ሓድነት እንተሃልዩ እውን ሰላም ክህሊ ይኽእል እዩ እቲ ዝኽየድ ዘሎ ካይዳ ላውናና ተመሊስና ምክንያቱ ንሕና ካሊእ ዓዲ የብልናን ትግራይ እያ ዘላትና ዓዲ ሓንቲ ዓዲ እያ ዘላትና ካሊእ ዓዲ የብልናን ካልኦት ፀላእቲ መሳርሒ ገሩና ተዘይኮይኖም እዛ ትግራይ ናብ ቀፃሊ ወለዶ ክናሸጋግራ ተወሳኒ ሓድነት እዩ እንደዛሃለዎ ይሃለዎ ኣፈላላይ ብዓይኒ ትግራይ ብዓይኒ ህዝቢ ብዓይኒ ቀፃሊ ትግራይ ብዓይኒ ህልውና ትግራይ ሓቢሩ እንደዛሃለዎ ይሃለዎ ኣፈላላይ ሓቢሩ ክቃለስ ኣለዎ ሓድነትና ኣብ ዓዲ ልለ ይኹን ወፃኢ ይኹን ሓድነቱ ተጠናኺሩ ብዙሕ ፀውር ኣለዎ ጉድኣትና ኣለዉ ለይቲ ተመዓራረየ እዩ ኩሉ ፀገማት ዝልሎ ልምዓታዊ እውን ልትጎደለሎ ተባላሸወሎ ሉዚ ብሓድነት ኮይኑ ተጠናኺሩ ክእርማይ ከዕውየይ ይድለ ኣብ ትግራይ ኣብ ዝሓለፉ 5 ዓመታት ብሰንኪ ሓደጋ ትራፊክ ህይወት 1628 ወገናት ከም ዝሓለፈ ተሓቢሩ ሓደጋ ትራፊክ ንምንካይ ኩለን ተሽከርከርቲ ጂፒኤስን ዓጋት ፍጥነትን ክግጠመለን ዘገድድ መስርሕ ከም ዝጀመረ እውን ቢሮ መጓዓዝያ ትግራይ ኣፍሊጡ ኣሎ ተስፋይ ታደሰ ቢሮ መጓዓዝያ ትግራይ ኮሚሽን ፖሊስ ቢሮ ሓለዋ ጥዕና ምስ ትግራይ ኣውቶሞቲቭ ብምትሕባር ህይወት ኣካልን ንብረትን ነድሕን ብዝብል መርሒ ሓሳብ ክልላዊ ዋዕላ ምክልኻል ሓደጋታት ትራፊክን ግልጋሎት መጓዓዝያን ተሳሊጡ ትራንስፖርት ምሕዋይ ማለት ኢኮኖሚ ምሕዋይ ዝበሉ ሓላፊ ቢሮ መጓዓዝያ ትግራይ ታደለ መንግስቱ ሓደጋ ትራፊክ ንምንካይ ኩለን ተሽከርከርቲ ጂፒኤስን ዓጋት ፍጥነትን ክግጠመለን ዘገድድ መስርሕ እቲ ቢሮ ተግባራዊ ከም ዝገበረ ረድዮም ሓደጋ ትራፊክ ንቕንስ ብዝብል ጭርሖ ጥራሕ ሓደጋ ትራፊክ ኣይትቕንስን
ነገራት ክዝሙኑ ምግባርያ ብቴክኖሎጂ ክትዕጠቕ ምጽዓረበ ስለዚ ሕና ከም ቢሮ ናብ ቴክኖሎጂ ንምትእትታው ንዝሓለፉ 14 ወርሕ ጻዕርታት ጌርና እቲ ሓንቲ ዘሳኻዕናያ ኢቲኬቲንግ ኣጫሪትና ወዲእና ውዕለን ምእሳር ንሸባሸበና ኢቲኬቲንግ መናሃርያታት ዘመናዊ ክኾና ሰባት ብቲኬት ከም ዝናይ ኤርፖርት ዝቆርጽሉ መስርሕ ምስ ሕመቃቱ ጸገም ተሃሊዎን እናኣረምና ንኸደሉ ወዲእና ኣለና ተኻለይቲ ናይ መንግስቲ ኩለን ተሽከርከርቲ ኣብዙ 3 ወርሒ 4 ወርሒ ዝዩ ጂፒኤስን ዓጋት ፍጥነትን ዘግጥማሉ መስርሕ ኣታታቲና ብርክት ዝበሉ ትካላትን ምግጣም ጀሚሮም ኣለዉ ኣብ ትግራይ ኣብ ዝሓለፉ 5 ዓመታት ኣብ ልዕሊ 3700 ተሽከርከርቲ ብዘጋጠመ ሓደጋ ህይወት 1628 ከም ዝሓለፈን ኣብ 6745 ወገናት ከቢድ መጉዳእቲ ኣካል ኢሉ እውን ኣብ 1695 ወገናት ድማ ቀሊል መጉዳእቲ ኣካል ከም ዘጋጠመ መጽናዕታዊ ጽሑፍ ዘቕረቡ ኣብ ዩኒቨርሲቲ መቐለ ክፍሊ ትምህርቲ ሜካኒካል ምህንድስና መምህር አንዋር ሓረጎት ግንዛቤ ምዕባይ ስራሕቲ ክጠናኸር ይግባእ ይብሉ ዝሓለፉ 5 ዓመታት لعلي 853 مليون almost لا 1 بليون لكصقع بنبره درجه وديمنا لنا زي لتو ايكونومي بخمي كم هذه مغماتيك علي مالتي ስለዚህ ሓደ አፍቱ አካል ዘውጽሕ ዘሎ ቃላይ አፍቲ ንብረት ዘውጽሕ ዘሎ አፍቱ ኢኮኖሚ ዘውጽሕ ዘሎ አፍቲ ትራንስፖርት ዘውጽሕ ዘሎ ችግራት ለጋድድ እዩ ስለዚህ ደግሞ አደጋ ትራፊክ ንምክልኻል ዋና ንክስራሕ ዘሎ ግንዛቤ ምዕማይ ኣብ ሕብረተሰብ ኣብ ተማሃሮ ካፍቶም ሓደጋ ዝወጽሕ መፍቱ ሪፖርት ካብትራናዮ ኣብቲ ገባር ተሓረስታይ ተማሃሪ ሰራሕተኛ ይቦናነቱ ለብለሎ ስለዚህ ሓደ ታዩ ናይ ግንዛቤ ምዕባይ ስራሕቲ ክስረም ዓበይቲ እንቅስቃሴታት ከግበሩ ክኽእሉን እዮም ኣብ ምውፋር መኻይን መጓዓዝያ ህዝቢ ቀዲሙ ንመንሃርያ ዝኣተወ ቀዲሙ ወረፋ ዘትሕዝ ኣሰራርሓ ብምንባሩ ንፍጥነት ኣሽከርከርቲ ዘጋድድ መስርሒ እዩ ዝበሉ ኣብ ቤት ጽሕፈት ምምሕዳር መጓዓዝያ ከተማ መቐለ ኣተሓባር ከይዲ ስራሕ ድሕንነትን መንገድን ማእኸል መጓዓዝያ ተሽከርከርትን በየነ ወዳጅ ነዙይ መፍትሒ ንምግባር ኤሌክትሮቲኬት ንምትእትታው ምንቅስቃስ ከም ዝተጀመረ ሓቢሮም ሃገረ ሰላም ዝኸድ ወይ ወቕሮ ዝኸድ ቀልጢፉ በፂሑ ነቲ ሓደ ቀዲሙ ኣቲስ ተወረፋ ክሕዝ ዝደሊ ዓይነት ተመሰረታዊ ስራሕና ግን ብስምሪት ኢና ንኸድ ማለት ናይ ጽባሕ ዝኸዳስ ስምሪተን ይፍለጥ ኣይ ቀዳወይቲ ካልአይቲ ሳልሰይቲ ገለሰ ይፍለጥ ኣይ ምናልባት ኣብቲ ምልልስ እዩ ጸገም ክፍጠር ዝኽእል እምበር ስታይ ግን ስሩዕ እዩ ስለዚ እዚ ንሓደጋ ትራፊክ ኣስተዋፅኦ ይገብር ኣሎ እዩ እዚ ንምቕራፍ በቲ ዝበሃል ዘሎ ናይ ሕዚ ኢቲኬቲንግ ገለተታት እዩ ብቴክኖሎጂ ተሓገዘ ነገር ጂፒኤስ ተልዩ እዚ ተሓገዘ ተልዩ ንምስትኽኻል ይፍተን ማለት እዩ ሓደጋታት ትራፊክ ንምንካይ ኣብ ከተማ መቐለ ዝርከባ 32 መሰልጠን ማእኸላት ብማሕበር ክጥርነፋ ብምግባር ዝህቦ ስልጠና ግቡእን ተሓታትነትን ክህሉ ዘግብር ኣሰራርሓ ከም ዝተጀመረ ኣብ ወንበር ማሕበር መሰልጠን ማእኸላት ተሽከርከርቲ ረዘና ሓድሽ ገሊጾም ከም መቐለ መንገድ ትራንስፖርት ዘምጽኡ ሓድሽ ሲስተም ኣሎ ሕዚ አንተሪናያ ይስልጠን በተቋመላታ ለጽባሕ ንጎ ሓደጋ ትራፊክ ዝሽፈር እዚ እንደውጽሕ እንተኮይኑ ኣብ መሰልጠን ማእኸል እዚ አንሕራገ ተብጽሕ ኮይና እስካብ ምእጋድ እስካብ ምስራድ ክበጽሕ ዝኽእል ናይ ሲስተም መተኣታቶ ከም ሓደ ጽቡቕ ካሊ ከተማታት እውን እቲ ኤክስፒሪየንስ ይሸር ገብሮ ኣለዋ ዝብል ሓሳብ ዘለና ፕሬዚዳንት ጊዜያዊ ምምሕዳር ትግራይ ታደሰ ወረደ ኣብ ወረዳታት ራያ ጨርጨርን ራያ ዓዘቦን ኣብ ስራሕቲ ልምዓት መስኖ ዑደት ኣሳሊጦም ኢየሩሳሌም ገብረ መድህን ዝለኣኸቶ ፀብጻብ የርዳኖስ ገብረስላሴ ዋዲዳቶላ ምምሕዳር ትግራይ ታደሰ ወረደ ላዕለዎት ሓለፍቲ ክልልን ዞባን ሓዊሱ ካልኦት ኣመራርሓ ኣብ ዝተረኸብሉ ኣብ ዞባ ደቡብ ትግራይ ወረዳ ራያ ጨርጨርን ራያ ዓዘቦን ኣብ ዘለው ብሉፃት ስራሕቲ ልምዓት ዑደት ተሳሊጡ ብዝረኸብዎ ልቓሕ ማይ ካብ ከርሰ ምድሪ ብምውፃእ ኣብ ልምዓት ተዋፊሮም ከም ዝርከቡ ዝገለጹ ሓረስቶት ወረዳ ራያ ጨርጨርን ራያ ዓዘቦን መንግስቲ ዘለዎም ናይ ትራክተር ፀገም ኢሉ እውን ቀረብ ሙሩፅ ዘርኢ ክፈትሐሎም ሓቲቶም ኣመሓዳሪ ዞባ ደቡብ ትግራይ ኣይተ ሃፍቱ ኪሮስ ሕርሻ እቲ ዞባ ንምዝማንን ሓረስቶት ተረባሕቲ ንምግባርን ትኹረት ሂቦም ይሰርሑ ከም ዘለዎ ብምግላጽ ብፍላይ ኣብ መብራህቲ ፓምፕታትን ምትእስሳር ዕዳጋን ዘሎ ፀገም ንምፍታሕ ምስ ክልል ተዋዲዶም ይሰርሑ ከም ዘለው የብርሁም ኣብቲ ዞባ ዘሎ ብሉፅ ስራሕቲ ልምዓት ናብ ካልኦት ከባቢታት ክገፋሕ ክስራሕ እዩ ዝበሉ ሓላፊ ቢሮ ሕርሻን ሃፍቲ ተፈጥሮን ትግራይ ዶክተር እያሱ ብርሃ ብግዲኦም ሓረስቶት ዘልዕልዎም ፀገማት ንምፍታሕ ጻዕሪ ክግበር ኢሎም ቴሌቪዥን ትግራይ ካብዚ ብምስዓብ ዜናታት ቢዝነስ ዝዕለቲና ከነቕርበልኩም መሰረትና ኃይለ ሥላሴ ገብረ ሚካኤል ካቕርበልና እዩ ናብኡ ከስቲረኩም
ኩራት ተመልከትና ነሳዓት ተዳለው ዜናታት ቢዝነስ ሒዝና ቀሪብና ኣለና ሰናይ ምክታል አሞንጎ ሩሲያን ኢትዮጵያን ዘሎ ርክብ ንግዲ ንዓበየ ምምጽኡ አምባሳደር ሩሲያ በኢትዮጵያ ኢቪጌኒ ተረኪን ገሊጾም ኢትዮጵያ አባል ብሪክስ ምዃና ንክልቲያዊ ኢኮኖሚያዊ ልምዓትን ዓለም ለኸ ምትሕብባርን ኢቪጌን ንክልቲያዊ ኢኮኖሚያዊ ልምዓትን ምትሕብባርን ልዑል ግደ ከም ዝህልዎ ዝገለጹ አምባሳደር ኢቪጌኒ ተረኪን ካብ ኢኮኖሚያዊ ረብሓታት ብተወሳኺ ኢትዮጵያ ብብርኪ ዓለም ዘለዋ ታሪኻዊ ግደ ብዝበለጸ ዘሕይል ኢሎም እቲ አሞንጎ ኢትዮጵያን ሩሲያን ዘሎ ንግዳዊ ርክብ ኢኮኖሚያዊ ምትሕብባር ብዝበለጸ ንምጥንኻር መሰረት ክኸውን ይኽእል እውን ኢሎም ኩባንያታት ሩሲያ ዓቕሚ ዕዳጋ ኢትዮጵያ ብምርዳእ ኣብ ዓውዲ ኢነርጂ ቴክኖሎጂ ሕርሻን ንምውፋር ድሌት ከም ዘለዎም እውን ኣረድዮም ኣብዚ ሕዚ እዋን ኢኮኖሚያዊ ምትሕብባር ተጠናኺሩ ምቕጻሉ ብምሕባር ኣብ 2024 ኣቆጻጽራ ፈረንጂ ፈለማ 10 ተዋርሕ ዝነበረም ልውውጥ ንግዲ ናብ 400ዊ ከም ዝወስኸውን ሓቢሮም መንግስት እንግሊዝ ንልዕሊ 100,000 መራሕቲ ስድራ ሓይሊ ጸዓት ክስራሕ ፈቒዶም ህንጸት ሶላር ኣብ ልዕሊ 1,000 ሄክታር ዝስፍሓቱ መሬት ዝህነጽ ምዃኑ ቢቢሲ ኣመላኺቱ እቲ ሓይሊ ጸዓት ንልዕሊ 400 ሜጋዋት ሓይሊ ኤሌክትሪክ ከም ዘፍርውን ገሊጸሎም ሓረስቶት እቲ ከባቢ ዋላ እኳ እንተተቃውሞ እቲ ህንጸት ዝህቦ ረብሓ ካብ ዘምጽኦ ጉዳኣት ስለ ዝዛይድ እቲ ፍቃድ ክወሃብን ግድን ምዃኑ ዋና ጸሓፊ ጉዳያት ወጻኢ ድሕነት ጸዓትን ባዶ ልቀት ካርቦንን እቲ ሃገር ኢድ ሚልባንድ ገሊጾም ምብራቕ ክፋል እቲ ሃገር ንኢንዱስትሪ ክምዕብልን ዜጋታት ተጠቀምቲ ክኾንን እውን እቲ ፍቃድ ከም ዝተወሃበ እቶም በዓል መዚ ገሊጾም ኣለዉ እዋናዊ ዋጋ ሓደ ዋት ሓይሊ ጸዓት 20 ብር ምዃኑ እውን መረዳእታታት የመላኽቱ ከም ጸብጻብ ቢቢሲ አሜሪካ ኣብ ልዕሊ ቻይና ቢራቶ ዝነበረት 145 ሚእታዊ ቀረጽ ናብ 80 ሚእታዊ ከም ተውርዶ ኣፍሊጣ ፕሬዚደንት ዶናልድ ትራምፕ ሃገሮም ኣብ ልዕሊ ቻይና ቢራቶ ዝነበረት 145 ሚእታዊ ቀረጽ ናብ 80 ሚእታዊ ከተውርዶ ከም ትኽእል ገሊጾም ኣለዉ እዚ ኣብ መንጎ ክልቲአን ሃገራት ተጀሚሩ ዘሎ ንግዳዊ ኩናት ክህድእ ይኽእል እዩ ዝተባሃለሉ ሓሳብ ላዕለዎት ኣመራርሓ ኣሜሪካ ምስ ቻይና ምዝነቶም ኣብ ስዊድን ንምርኻብ ቆጽሮ ምስ ሓዙ እዩ ፕሬዚደንት ትራምፕ ምስ ተዛማዲ ኣብ ማሕበራዊ ሚድያኦም ኣብ ዝሕለፍዎ ሓሳብ ንቻይና 80 ሚእታዊ ቀረጽ ትክክለኛ ሓሳብ እዩ ቻይና ንፍርያት ንግዲ ኣሜሪካ በራ ክትከፍት ይግባእ ኢሎም ኣለዉ ኣብ መንጎ ክልቲአን ሃገራት ዝተጀመረ ንግዳዊ ኩናት ቤጂንግን ዋሽንግተንን ኣብ ልዑል ቁጠባዊ ጸቕጢ ኣተዋ ከም ዘለዋ መረዳእታታት የመላኽቱ ከም ጸብጻብ ቢቢሲ ኩራት ተመልከትና ሕዚ ድማ ኩነታት ሸርፊ ወጻኢ ክትከታተሉ ዓዲመ ኣነ ውዚ ክዛዝም ሰላም ዜናታት ቢዝነስ ዝዕለት ቀረበልና ኃይለ ስላሴ ገብረ ሚካኤል አመስግና ናብ ዜናታት ስፖርት ውሽጥ ዓድን ወጻኢና ከነስግረኩም መሰረትና ያሬድ ገብረ እግዚአብሔር ቀረበልና ኣብዚ ተረኺበሎ ሰናይ ምክታል
ጥዕና ብለይ ተመልከትና ዳሓንዶ ጸኒሕኩም ዜናታት ስፖርት ሰዓት ሒዘርኩም ቀሪበ ያሬድ ገብረ እግዚአብሔር ምን ዜናታት ስፖርት ንመሳርሕቲ ተስፋ ዝጊ አመስኪነ ናብ ፈለማ ሓብሪታት ውሽጥ ዓዲ ክሰግር ኣብ ግጥማት ዋንጫ ባንኪ አንበሳ ጋንታ ኩዕሶ እግሪ ዛላንበሳ ሻምፒዮን ጋንታት ትግራይ ኮይና ዛላንበሳ ንጋንታ ሲራክ ኤሌክትሮኒክስ ብምስዓርያ ሻምፒዮን ኮይና ዘላ ሕልፍ እቋር ሚያዝያ 19/2017 ዓመተ ምህረት ጀመረ መዛዘም ግጥማት ዋንጫ ባንክ አንበሳ በዓወት ጋንታ ዛላንበሳ ተዛዚሙ እዚ ውድድር ኩዕሶ እግሪ ዋንጫ ባንክ አንበሳ ከካብ ዘብኡ ብሉጽ ውጽኢት ዘመዝጊበን ዝተሕርያ 14 ጋንታት ኣብ 6 ምድብ ተደልዲለን 12 ጋንታት ኣብ ከተማ ዓድዋ 12 ጋንታት ድማ ኣብ ከተማ ኣክሱም ክሳለ ድሕሪ ምጽንሖም ዓለተ ቀዳም መፈጸም ተረኺቡ እዚ ውድድር ተማሳለ ዓቕምን ክእለትን ዘለዎም ሰገናት ብዙሕ ጎላት ዝተኣናገደሉ ኢሉ ድማ መንፈሳዊ ሰዓራ ባህላዊነት ዝተመልኦ ንሕንሕ ዝተረኣየሉ ጽዋታ ነይሩ ብፍላይ ድማ ኣብ ጽዋታታት ኣውዲቕ ከምሕላፍ ርብዕ ፍጻመን ጋንታታት ብዝገብረው ተጋድሎ ብፍጹም ቅላዕ ዝተፈላለያሉ ጽዋታ ነይሩ ዋንጫ ባንክ አንበሳ በዋናነት ድማ ብሉጻት ተካእቲ ስፖርተኛታት ብበዝሒ ዝተረኣየሉ ሕውየት ስነልቦና ማሕበረሰብ እውን ዘላዓለ ውድድር ንትግራይ ዝውክል 4 ጋንታት እውን ዝተፈላለያሉ ውድድር እውን ነይሩ መዛዘሚ ውድድር ኩዕሶ እግሪ ዋንጫ ባንክ አንበሳ ፈለማ እንደረጃ አመንጎ ጋንታት ብዘትን ደንበስኩ ዓድዋን ትንተጀመር ጋንታ ደንበስኩ ዓድዋ ቅድመ ዕረፍቲ ብዘመዝገባ ጎል መሪሖም እንትወጹ ጋንታ ብዘት ሓይሎም ብምጥንኻር ድሕ ዕረፍቲ ጎል መዝገቦም ሓደ ነባሮ ብማዕረ ውጽኢት ጽዋታ ተዛዚሙ ናፍጹም ቅላ አምሪሕን ድማ ጋንታ ብዘት 5-4 ብምስዓር ሳልሳይ ደረጃ ብምሓዝ ውድድር አዛዚሞም እዚ መዛዘም ውድድር ኩዕሶ እግሪ ዋንጫ ባንክ አንበሳ ጽቡቕ ውህደትን ሰሓባይ ፍሰት ኩዕሶ እግሪ ሒዞም ዝጻወቱ ጋንታ ሲራክ ከምኡውን ንሕን ሓቦን ሰኒኦም ብወነል ጻወቱ ጋንታ ዛላንበሳ ንፍጻመ ዘራኸበ ጽዋታ ድማ ብዓወት ጋንታ ዛላንበሳ ድማ ተዛዚሙ ጋንታ ኩዕሶ እግሪ ዛላንበሳ ቅድሚ ዕረፍቲ ሓደ ንባሮ መሪሖም እንትወጹ ቀጺሉ ድሕሪ ዕረፍቲ ድማ ጋንታ ኩዕሶ እግሪ ሲራክ ብፍጹም ቅላዕ ጋንታ ዛላንበሳ ድማ ብጽዋታ ጎል ብምዝጋብ 2-1 ብዝኾነ ውጽኢት ጋንታ ዛላንበሳ ተዓዋቲት ጽዋዕ ባንክ አንበሳ 2017 ክትኸውን ክኢላ እያ እዚ ዋንጫ ባንክ አንበሳ ፍጻመ ጽዋታ ኣብ መንጎ ጋንታት ሲራክን ዛላንበሳን ሓያል ንሕንሕን ሓይልን ዝተመሉ ጽዋታ 5 ቀይሕ ካርዲ ተመዘዘሉ ጽዋታ ብዓወት ጋንታ ዛላንበሳን ተዛዘም ጋንታ ሲራክ ድማ ካልኣይ ደረጃ ብምሓዝ ውድድር አዛዚማ ብሓፈሻ ውድድር ባንክ አንበሳ ብሉጻት መናእሰይን ተጻወትን ዝተረኣየሉ ውድድር እንትኸውን ኮኸብ ዳይና ፌደራል ዋና ዳይና ሃፍቶ ማርያም ብ10 ጎል ኮኸብ መቁፀር ጎል ፊልሞና ማርያ ካብ ጋንታ ሽራሮም ኮኸብ ተጻዋታይ አቤል ገዙ ካብ ጋንታ ዛላንበሳ ኮኸብ ሓላው ልዳት ምራው ማሕሪ ካብ ጋንታ ዛላንበሳ ከምኡውን ኮኸብ አሰልጣኒ ጎይቶም አማረ ካብ ጋንታ ሲራክ ብምሕራይ ብሉጻት ተባሂሎም ውድድር ዋንጫ ባንክ አንበሳ ተዛዚሙ ካብዚ ሓበሬታ ከወፃና ከለና ግጥማት ዋንጫ ባንክ አንበሳ ብሉጻት ተጋሩ ተጻወቲ ኩዕሶ እግሪ ዝተረኣዩሉ ነይሩ ኢሎም ተጻወትን አሰልጠንትን ንዝሓለፈ 2 ሰሙን ኣብ ከተማታት ዓድዋን ኣክሱምን ክካየድ ጸንሐ ዝግጥማት መፈጸም ተረኺብሎ ሕልፍ ቋር ውድድር ዋንጫ ባንክ አንበሳ ሓያል ንሕንሕ ብዝተመልኦን ሰሓባይ ብዝኾነ መልክዑ ከም ዝተሳለጠን ዕድላት ተረኺቦም ብሉጻት ተጻወቲ ዝረኸብሉን መድረኽ ምዃኑም ተጻወቲ ጋንታ ብዘተን ዛላንበሳን ተዛሪቦም ቻምፒዮን ኮይና ኢና መጺና ብናይ ትግራይ እውን ቻምፒዮንና ኮይና ኔና እዚ ብናይ ኢትዮጵያ ንገብሮ ጨወታ ቃ ብጣዕሚ ስቲል መጀመሪያ ወኪልና ዝተጫወትና ዛላንበሳ ነይሩ ኣብ ትግራይ እውን ንዛላንበሳ ወኪልና ኮይና እዚ ግን ትግራይና ወኪልና ክንከድ ስለዚ ትግራይ ወኪልና ክንከድ ከለና ኩሉ ተወላድ ዓዱ ኣላፈታዊ ትግራይ ዝኾነ ጽቡቕ ዝኾነ ኣብ ጽቡቕ ዝኾነ ስነኣምሮ ኣለና ናይ ቻምፒዮን ዝኾነ ስምዒት ዘለና ኣብዚ ዘሎ ኩሉ ትግራይ እውን ንኽሓግዘና ናፍቲ ዋና ዕላማና ሰኺዕና ቶፕ 4 ንምእታዊ ነይሩ ያው ሳልሳይ ሙፃውን ዓዊ ካብ መላእ ትግራይ ካብ 64 ጋንታ ራብዓይ ሳልሳይ ኮይንካ ምውዳዕ ብጣዕሚ ንዓና ዓዊ ዓወት እዩ ምስ እውን ምስ ባጀት ሕፅረት ምስ ሓደ ሕፅረት ማለት እዩ نختأخذنا نفط عوي نخدلنا عوي تيم بينا عوي جانتا يوم تجري وكلنا مسلم خدا نموت نحية نيرنا أنا أساقعنا تدليل ناس أساقعنا
ብሉጻት ጋንታታት ዝተሳተፋሉ ውድድር ባንክ ኣንበሳ ስዒርካ ደረጃ ሕዝካ ምውፃእን ሻምፒዮን ዝግበር ንሕንሕ ፈታኒ ከም ዝነበረ ዝገለጹ ድማ ኣሰልጠንቲ እተን ጋንታታት እዮም ብጣዕሚ ደስ ይልናዮ በቃ ማለትም ቆልዑ ብጣዕሚ እዮም ደኺሞም ሰሪሖም ብሎም 4-5 ወርሒ ናይ ረሃፅም እዮም ደኺሞም ኣብዚ ናይ ልምዓን ጨዋታ ምስ ብሉዕ ብልጫ 3-1 ስዒሮም ወፂኦም ብጣዕሚ ደስ ይብል ጠንካራ ጋንታታት ዝነበሮ ሓሪፍ ንሕንሕ ዝነበሮ ውድድር እዩ ነይሩ ኣብኡ ናብ ብሄራዊ ሊግ ሓሊፍና ከም ንመጽእ ምንም ጥርጥር የብላን ዝበለጸ ሰሪሕና ኣለኹን ከይድና እቲ ውድድር ብጣዕሚ ጠንካራ እዩ ነይሩ ኣብ መንጎና ኣብ ክልቴና ዝነበረ ኣብ ምድብ እውን ብሓደና ነርና ኣብ ምድብ ክልቴና ካብ ምድብ ሓሊፍና ናብዚ ናብ ጅንካ ብምኻድና እውን ንጋንታ ደንቦስኮ ዓድዋ እውን እንኳዕ ሓጎሰና ክብሎም ይደሊ ኣብ መንጎ 24 ጋንታታት ትግራይ ዝተሳለጠ ውድድር ዋንጫ ባንክ ኣንበሳ ብሉጻት ተካእቲ ስፖርተኛታት ዝተዓዘብናሉ ውድድር በቲ ዝድለን ብጽቡቕ መልክዑን ከም ዝተዛዘመ ዝሓበረ ድማ ሓላፊ ቤት ጽሕፈት ፌደሬሽን ኩዕሶ እግሪ ትግራይ ኣይተ ሞገስ ተፈራ እዩ ብብዙ ወካይና መጨረሻ ኣብ ከተማ ዓድዋ ንኽሱም ክንካይድ ከለና ዝሐሸት ጥንካሬ ናይተን ጋንታታት ምክንያቱ ካልኣይ መድረኽ ናይቲ ውድድር ስለ ዝረኸባ ብጣዕሚ ዝሐሸ ውድድር እየ ነካይድና ብጣዕሚ ደስ በሃሊ እዩ ነይሩ ትሎማዓን ዝረኽሞ ናይ ፍጻመ ከዓ ኣዝዩ ምቁር ሰሓባይን እዩ ነይሩና ታእዩ ዝሓድሽ ህፃውንቲ መናእሰይ ቆልዑ ዝረአናሉ መድረኻት ስለዝኾነ ኣብ ሕድሕድ ውድድር 3 ልዕሊኡን ጎል እናኣተየ እዩ ተወዲኡ እናተቆፀረና እዚ ዘርእየካ ምክንያት እዩ ህፃውንቲ ቆልዑ ተጓዮም ንምጭዋት እምበር እቲ ካሊእ ሰዓት ንምኻን ዝግበር ውድድር ከም ዘይነበረ ኢና ተመልኪትና ብሓፈሻ ግን ብጣዕሚ ድሙቕ ዝኾነ ጽዋዕ ኣንበሳ ባንኪ ሓሊፉ ተመልከትና ዜናታት ስፖርት ሰዓት ነዚኦም ዝመስሉ ምስተረፍ ምላትና ሰናይ ግዜና ተመንኹ ናብ ተስፋ ዝመጽሉ ዜናታት ስፖርት ዝዕለት ዘቕረበልና ያሬድ ገብረ እግዚአብሔር ኣመስጊና ክቡራት ተመልከትና ዜናታት ዝዕለት ቅድሚ ምኽንባትና ካብ ዓበይቲ ነጥብታት ዝዕለት ከነዘኻኽረኩም ኣብ ወረዳታት ራያ ጨርጨርን ራያ ዓዘቦን ኣብ ስራሕቲ ልምዓት መስኖ ዑደት ተሳሊጡ ኣብ ዝቕፅሉ ክራማት 40 ሚልዮን ፈልሲ ንምድላው ይስራሕ ከም ዘሎ ተሓቢሩ ካብ ወፃኢ ድማ ኣሜሪካ ብልዕሊ ቻይና ኣንቢራቶ ዝነበረት ቀረፅ ናብ 80 ሚእታዊ ከም ተውርዶ ኣፍሊጣ ዝብሉ ካብ ዓበይቲ ነጥብታት ዝዕለት ነይሮም ንምክታልኩም ኣመስጊና ምስተረፉ ምድላዋት ቴሌቪዥን ትግራይ ሰሰናዩ ተመኔ ብሩህ ግዜ